نلبونا سلام خبركم إن خبركن أنت خطاتلتي مدبن لبونا كم يكنيكم عمنا يلوم سوني مدبن لبونا تقرب لكم زلخو تحستوتات كلتر استتات يخون قدام يرستي بزعبا مصحفتنا من باب بهلن قلخبل قتيلون نعقلن تعقستن زتنتن صحف فادالي لخو نابخاتكم كبلوه نمكتالكم دما بخبر قدام جلسب نحد مصحف كابزن ببومو نأمرهم قد رخبلو عندي دخس حنامو نايسقاوم قد رخبلو يمرز بغزي درق أسمرات خبيبا خلا كل سد مشتاو نابرو بشم عنقازني كايد نبرا عند ايت مقتاوي كألس لزي نبرا دما أنستي مصحفتن سنادوغن الناتا براريا ينددو نبرا أبتك زيتي أبيزو لنا إنجليز مزقب قالات قرم جيرو شاهية في اللحن نبرا دارقا عسرا دول مصحفت دما حموشة شدشت أيتا يوتصئ نبرا شعي دما سب كاب حنقول بزيادة كبد 5 حيل التردى قدم خلو مقبي دحار مصحفتي قدم كتنبر من لاي دحار كمي جيركا من نباب روخة ما حيش مصحفت من مرمار كبدخ قرب مسملعقن كم مصحف زعب عركي وي بصايرلن بغزي صموي زناغعكا بغزي حزن وي غواهيه صنانعكا بغزي ጭንቀት ድማ መገዲ ይፈጥረልካ ኣብስሳታት ዳርጋ ኩላቶም መንእስ ያደቀ ስመራ ከመይ ጌርካ ኣብ ጭንቀት ከምተምልጥን ኣዕሩኽ ከምተጥርን ዝሕብር መጽሓፍ የንብቡ ከም ዝነበሩ ዕላላሎኒ እቶም ካብዚ ዓለም ወጽዮም ክህብቱቱ ዝደልዩ ዝነበሩ ድማ ራምፓ ዝብል ብዛዕባ ፍሉይ መንፈሳዊ ሓይልታት ወድሰብ ዝገልጽ መጽሓፍ ከምብቡ ይሓድሩ ነበሩ ኣብቲ ግዜቲ ካብ ልብ ወለድ ጀሚርካ ክሳብ ናይ ፍልስፍናን ፖለቲካን መጽሓፍቲ ኣዝዮም የንብቡ ከም ዝነበሩ ናይቲ ግዜቲ ሰብ ይዝክሮ እዩ ድሓር ግን እንተስ ብምኽንያት መግዛእቲ እንተስ ተስፋ ብምቑራጽ እቲ ሰብ ምንባብ እናቋረጾ መጽዩ ጸኒሕ እሞ ኸኣ ኣብ ባርኣቲኻ መጽሓፍ ከተንብብ ዝረኣየካ ሰብ ኣታ ምንባብ ዘይትገድፎ ዘይትዕልል ከይትጽለል ካብ ሰብኣይ ተግልል ዝብሉ ስምዕታታት ይቐርቡ ነበሩ أنت خير ندقده كم كالوت قلعو عصو تتصاوت تبل تادب جزا خوينا بونك تسد خلا شعي دما اتا إيلومنا وي إيلومو تبل قالت تقلقلت إيلومنا نابل كام الزراب دارقال مود كونه آب كند أنبيبكا تماراميركا حساب وي رئيتو تقرب أمرو أمسنا مقوتن كقبولو زيك الحساب وي رئيتو الدربي تبلمو من إلو كام ست بحال دما إيلومنا انبرتاي فليتنا بمبالي وهنت كاتقلت ኣብ ሃገራት ምዕራብ ኤውሮጳን ኣሜሪካን እቶም መንእስያት ገና ንኣሽቱ ከለዉ እዮም ናይ ምንባብ ፍቕሪ ዘሕድሩ ወለዶም ገና ዕሸላት ከለዉ ኣብ ሕቑፊኦም ኣንቢሮም መጽሓፍ እናንበቡ ዛንታ ይንግርዎም እቶም ቆልዑ እቲ ዛንታ ካብ መጽሓፍ ይመጽእ ከም ዘሎ የስተውህሉ እሞ ፍቕሪ መጽሓፍን ፍቕሪ ምንባብን ይሓድሮም ሙሉእ ህይወቶም ድማ ኣብ ዘለዉ ይሃልዉ መጽሓፍ ከንብቡ ትርእዮም ኣብ ናይ ቡምባራት ኣብ ኣውቶቡስ ኣብ ባቡራት ኣብ ነፈርቲ ኣብ ማዕርፎ ኣውቶቡሳትን ነፈርትን كوتا أب كله حد وانا بهاجر فرنسا ناي سرق فتنة استجبره كم زي مثل نبره اتسرقي ناب بانك زعلمه نبره ناب تكازنا نايت بانك نمصح دما فرقي كيلومتر زمنو حو غالريا وي تانل مقعات قد نبره توم سرقتي نزع مامز المفتصام كاب عامت نلعل سريحهم أبت تحت بايتا زخوعتو غالريا دما
ክሳዕቲ ተበገስ ዝብል ናይ ዝርፍያ መምርሒ ዝወሃቦም መደቀስን ክሽነን ሰሪሖም ነበሩ። ካብ ኩሉ ዘገርም ግን እቲ ጉዳይ ፈሺሉ ብፖሊስ ምስ ተታሕዙ ኣብቲ ዝድቅሱሉ ክፍሊ ጋለርያ ብዙሕ መጽሓፍቲ ተረኺቡ። ንሳቶም ወላ እኳ ሰረቕቲ እንተነበሩ እቲ ወርቃዊ ግዚኦም ግን ንኾንቱ ከጥፍዎ ይደለዩ። ስለዚ ኩዕታ ምስ ወድኡ ወይ ምስሖም ምስ በልዑ ኮፍ ኢሎም መጽሓፍቶም ገንፂሎም የንብቡን ይመራመሩን ነበሩ። ክሳዕታ ናይ ምስራቕን ምዝራፍን ህሞት ተኣክል ማለት እዩ። ዕድል ኮይኑ ግን ተታሒዞም እቲ ምንባቦም ድማ ኣብቲ ወግዓዊ ናይ መንግስቲ ኣብያተ ማእሰርቲ ክቕፅልዎ ተገዲዶም። The Birdman of Alcatraz እትብል ኣብ ሓቂ ተመርኮሰት ፊልሙን ብዛዕባ ናይ ምንባብ ባህልን ፍቕርን ብግሩም ዝኾነ ኣብነት ትገልጽ እያ። ሓደ ሰብኣይ ብቕትለት ተኸሲሱ ንሕልፈት ይፍረደልኩም፣ ተስፋ ግን ኣይቆረፀን። ካብቲ ኣብቲ ቤት ማእሰርቲ ዝርከብ ላይብረሪ መጽሓፍቲ እናተለቅሐን ነቶም ብምንዋሕ ዓመታት ኣብ ልቡ ዘእተዎም ሓለውቲ ቤት ማእሰርቲ ካብ ደገ መጽሓፍቲ ንኸምጽእሉ ብምምሕፃን ድሕሪ ናይ 34 ዓመታት ምንባብን ምምርማርን ህቡብ ወይ ዕሉል ሽፍታ ኮይኑ ዝኣተዋ ቤት ማእሰርቲ ፕሮፌሰር ኮይኑ ገዲፍዋ ይኸይዱ። ይኹን እምበር ብመሰረት እታ ፊልም እቲ ሰብኣይ ኣብ ግዳም ናጻ ኮይንካ ምንባር ምስቲ ዝደፍአ ዕድሚኡ ምቅራው ስለ ዝኣበዮ ናብታ ፕሮፌሰር ንኽኸውን ዘብቃዕቶ ቤት ማእሰርቲ ተመሊሱ ነተን ዝተረፈ ህይወቱ ኣብ ኣወዲእዎን ይበሃል። ኣብ ሃገርና ህዝብና ምንባብ ኣይፈቱን እዩ ክበሃል ንሰምዕ። ብዙሓት ደረስቲ እውን ብምኽንያት ድኹም ባህሊ ናይ ምንባብና ካብቲ ኸፍርይዎ ዝግባኦም መጽሓፍቲ ኣዝዩ ትሑት ዝኾነ ኣበርክቶ ክገብሩ ይረኣዩ ኣለዉ። ክንደይ ናብ ሃገርና ኣብ ገዛና እንደ መጽሓፍቲ ዘሎና ምናልባት እንዳ መጽሓፍቲ ኣስሪሕና ተቐርማድዮን ሶፋን ኮፍ ነብሎ ንኸውን። እቲኡ ዘሎ መጽሓፍቲ ቀሪብና ምስ ንሪኦ ግን ናይ ቀደምን ደሮናን ዝኣክበን እዩ። ሓደ ንሓፂር እዋን ምስ መሳርሕቱ ናብ ኣሜሪካ በፂሑ ዝመጽሓር ከይከፃውተን እንከሎ ከምዚ ይብል፣ ኩሉ ሰብ ልቡ ምስ ክዳውንትን ጨናን ጫማን ነበረ። ኣነ ግን ናብ እንዳ መጽሓፍቲ ኸይደን ስራሐይ ዝጠቕመኒ ሓያሎ መጽሓፍቲ ተማሊአ መጽአ። ተጸሊለ ደን መጽሓፍ $50 ከፊለ ዝገዝእ እሞ ኣብ ኣሜሪካ በሉ ገሊኣቶም በቲ ናይ ትብጻይ ተግባር እናተገረሙ። ሓደ መዓልቲ ሓደ ብጻይ መኪና ኸያጾ ከም ዝገደፋ ዘኪሩ ናብቲ ደው ዘበለላ ቦታ ተቐላጢፍና ክንከይድ ደፋፋኣኒ። ሓደ ትህኪት ዝዓብለሎ ብጻይና ድማ እንታይ ደሎ እዩ ኣብቲ ውሽጢ እታ መኪናኻ ብምባል ሓተተ። ክልተ መጽሓፍቲ ነይረን ክብል ድማ መለሰ። ወዮ ትብጻይና ድማ ኦይ በሉ ኣይትድከሙ ኣብዚ ዓዲ መጽሓፍቲ ዝሰርቕ የለን በለቲ ተሃኪዩ ዝነበረ ብጻይ። ቀደም ግን ኣብዚ ዓለምና ካብ ወርቂ ንላዕሊ መጽሓፍቲ ይስረቕ ነይሩ። ከመይሲ ካብቲ ወርቂ ዝህቦ ሓላፊ ደስታን ሓጎስን እቲ መጽሓፍ ዝህቦ ዘይሓልፍ ፍልጠትን ምስትውዓልን ኣዝዩ ይምረጽ ብምንባር እዩ። ኣብ መበል 11 ክፍለ ዘመን ኣብ ኤውሮጳ ዝቕመጡ ዝነበሩ ተማሃሮን ፍልጠት ንምቕሳም ሃሰው ዝብሉ ዝነበሩ ፈላስፋታትን ኣብ እንዳ ብጻዮም ከይዶም ኣዝያ ኣገዳሲት መጽሓፍ ንዝረኽቡ ነቲ ብጻዮም ብኢዶም ቀዲሖም ንኽመልስዋ ናይ ሓደ ወይ ክልተ ሰሙን ዕድል ክህቦም ይሓትዎ ከም ዝነበሩ ይዝንቶ። ሽምዓ ገይሮም ድማ ሙሉእ ለይቲ ቐድሕዋ ይሓድሩ። ነቲ ኦሪጂናል መሊሶም ድማ ነቲ ቅዳሕ ተተርእሶም ይሓድሩ። ኣብቲ ግዜቲ መጽሓፍ ዝሰረቐ ሰብ መብዛሕትኡ እዋን ይቕተል ነበረ። ወግዓዊ ትምህርቲ ሽዑ እኳ ኣድላይን ኣገዳስን እንተኾነ ገለ ሰብ ግን ኣብ ቤት ትምህርቲ ከይከደ በዓሉ መጽሓፍቲ ብምግልባጥን ብምንባብን ነቶም ዲግሪ ኣሎና ዝብሉ ሓሊፎም ከም ዝኸይድ ኣብ ብዙሕ ኣጋጣሚታት ርኢና ኣለና። ሓደ ሰብ ዲግሪ ምስ ሰቐለ ነቲ ን4 ዓመታት ሞኽ ዘበሎ መጽሓፍቲ ብመስኮት ደርቢዩ ካልእ ዋኒኑ ክገብር ምስ ጅምር ኣብቲ ናይ ድንቁርናን ግብዝናን ዓለም ይኣቱ ከም ዘሎ ዛጊት ክፈልጥ ኣለዎ። እዚ ሰብ እዚ ዝያዳ ክፈልጥ ወይ ክመራመር ስለ ዘይደሊ ንባዕሉ እውን እኹል ፍልጠት ኣሎኒ ኢሉ ስለ ዝሓስብ ናብቲ መገዲ ፍልጠትን ትሕትናን ክመልሶ ዝኽእል ሰብ ኮተ የልቦም። ካብቲ ክሰምዕ ዘይደሊ ሰብ ንላዕሊ ዝጸምም ሰብ ከዓ የለን። ክቡራት ሰማዕትና ካብዚ ብምቕጻል ንዓቕልን ትዕግስትን ዝምልከት ዝተዳለወ ጽሑፍ ናባኻትኩም ከብሎ እየ ንምክትታልኩም እውን ደጊመ ዕድም።
መፍለስ ህውኽ ኣራዊት እዩ ንኽትሃድኖ ትዕግስቲ የድሊ እቲ ኩናት ብሓደ ወገን ኣብ መንጎ ህውኽ እንስሳን ዕጉስ ሃዳናይን ክኸውን ከሎ ብኻልእ ወገን ድማ ኣብ ውሽጢ እቲ ኣእምሮ ሃዳናይ ኮይኑ ኣብ መንጎ ምህዋኽን ምዕጋስን ዝካየድ ካልእ ኩናት እዩ እቲ ሃዳናይ ዓቕሉ ኸጽብብ የብሉን ገለ ሃደንቲ ኣብ ሓደ ከውሉ ተጸጊዖም 2-3 መዓልቲ ብትዕግስቲ ዝጽበዩ ኣለዉ እቲ ዝህደን ዘሎ እንስሳ ኣብ ሓደ ህሞት ክህመል ከም ዝኾነ ይፈልጡ እዮም ተገሪሁ ከሎ ድማ ተኪሶም ይቕትልዎ በንጻሩ ድማ ገለ ኣዝዩ ዝጠመየ ኣራዊት የጓየካ ሃዲም ካብ ገረብ ትስቀል እቲ ኣራዊት ኣብ ትሕቲ ገረብ ኮይኑ ይጽበየካ ንኽበልዓካ ማለት እዩ ንስኻ ኸደልካ ትጽበ ንሱ ድማ ብጥሜት ዱብ ኢልካ ክትወድቀሉ ይጽበ ንሱ ካብታ ቦትኡ ኣይከይድን ኣብ ኣውን ይድቀስ ኣብ ሓደ ህሞት ንስኻ ብድኻምን ብጥሜትን ካብቲ ገረብ ጥቢልካ ትወድቕ እቲ ነነዊሕ እዋን ብትዕግስቲ ዝጽበ ዝነበረ ኣራዊት ድማ ኣንጠልጢሉካ ይኸይድ ዓቕሊ ዋጋ በቕሊ ዝበልዎ ክብረት ወይ ልዑል ዋጋ ናይ ዓቕሊ ንምግላጽ እዩ ዓቕሊ ብቐሊሉ ኣይርከብን ወይ ኣይውነን ዓቕሊ ንምድላብ ድማ ብብዙሕ ተመክሮታት ክትሓልፍ የድሊ ኣብቲ ተመክሮኻ ታህዋኽ ብዙሕ ክሳራታት ከም ዘምጽእ ትግንዘብ እሞ ቀስ እናበለ ጥቕሚ ዓቕልን ትዕግስትን ይስቆረካ ክንደይ ኩናት እዩ ሰኣን ዓቕሊ ዝበላሾ ክንደይ ሓዳሪ ኸኣ ሰኣን ትዕግስቲ ዝፈርስ ድሓር ግን ኩሉ የጣዓሰካ ተሃዊኾም ይኸዕዎ ኮፍ ኢሎም ይኣርይዎ ዲ ነገሩ ገለ ዝከዓው ነገራት ግን ዘይእረውን ክኾን ይኽእል ኣብ ሃገርና ኣድግን ገመልን ከም ኣብነት ትዕግስትን ዓቕልን ክትቀሱ ከለዉ ኣብ ገለ ምዕራባውያን ሃገራት እቲ ጋን ወይ ኣሞራ ተባህለ ገንቢ ወይ ሬሳ ዝበልዕ ዓቢ ዑፍ ከም ናይ ትዕግስቲ ተምሳል ኮይኑ ይፍለጥ እዩ እዚ ዑፍ እዚ ኣብ ምድረ በዳ ዝጓዓዝ ሰብ ይቋመት ይስዕቦ ድማ እቲ ዑፍ ብተመክሮ ኣብ ምድረ በዳ ዝጓዓዝ ሰብ ውዒሉ ሓዲሩ ብድኻም ይኹን ብጽምኢ ከም ዝስነፍ ይፈልጥ እዩ ስለዚ ድማ ይከታተሎ እቲ ሰብ ብድኻም ተሰኒፉ ኣብ ሓደ ቦታ ኮፍ ኢሉ ይዕርፍ እቲ ዑፍ ድማ ኣብ ሓደ በሪኽ ከውሑ ኮይኑ ይጽበዮ ጋን ወይ ኣሞራ ክልተ ሰሙን ሙሉእ ከይሰልከየ ክጽበይ ይኽእል ይኹን እምበር ዕላማ ዘይብሉ ዓቕልን ትዕግስትን ዋጋ የብሉን ብዘይ ሓደ ጭቡጥ ዕላማ ስቅያትን መከራን መዕጋስ እንታይ ረብሓ ክህልዎ ይኽእል ገዛእ ክጭኩነካ ከሎ ትምባል እንታይ ውፅኢት ኣለዎ ወይ እውን ፍትሒ ክጎድል ክትርኢ ከለኻ ትምባል ወይ መዕጋስ ብኸመይ ክትርጎም ይከኣል ንመግዛእቲ ኮንካን ክትዕጎሶ ዘለካስ ነቲ ኣንጻር መግዛእቲ ቃልስኻ ተካይድ ከለኻ ዝጓነፈካ መከራን ስቓይን እዩ ዕላማ ዘለዎ ዓቕልን ትዕግስትን ግን ኣብ መወዳእታ ዓስቢ ኣለዎ ብዘይክኡ እውን ዓቕሊ ምህላው ንርእሱ ልዕሊ ሰብ ይገብረካ እዩ ንኽትሓስብን ንኽትመዝንን ዕድል ስለ ትረክብ እቶም ህውኻት ኣብ ዓዘቕቲ መከራ ተሸኺሎም ክተርፉ ከለዉ ንስኻ ግን ዓቕሊ ሳላ ዝገበርካ ኣብቲ ንሳቶም ክበጽሕዎ ዝሃቀኑ ግን ከዓ ዘይበጽሕዎ ትበጽሕ ብዛዕባ ዓቕልን ትዕግስትን ክሕሰብ እንከሎ ኤድዋርድ ጂበን ተባህለ እንግሊዛዊ በዓል ታሪኽ ይዝከር ንሱ ሓደ እዋን ዳርጋ 10 ዓመት ዝወሰደሉ ብኢድ ተጻሕፈ ንግዛኣት ሮማ ዝምልከት ጽሑፍ ኣብ ሰደቑኡ ገዲፍዎ ይወፅእ እታ ሰራሕተኛ ገዛ ነዚ ጽሑፍ እዚ ምስቲ ካልእ ወረቓቕቲ ጠራኒፋ ኣብ እቶን ተእትዎ ብሓዊ ተቓጺሉ ድማ ናብ ሓሙኽሽቲ ይልወጥ ኣቶ ጂበን ንገዛ ምስ ተመልሰ ነቲ ጽሑፍ ይስእኖ
ነታ ሰራሕተኛ ገዛ ምስተወከሳ ድማ ብዛዕባ እተፈጸመ ጉድ ይግንዘብ ይኹን እምበር ድሕሪ ቁሩብ ግዜ ምስ ምባድን ምንፅርፃርን ነቲ ንኽፅሕፎ ዳርጋ 10 ዓመት ዝወሰደሉ ጽሑፍ ከም ብሓድሽ ሄይሉ ጀመሮ ኣብ መደምደምትኡ ድማ ጽሒዎ ዓቕልን ትዕግስትን ክብልኻስ ከምዚ بخال من قدي أبتون سواي كم نسمعه أبتي أمون قمانتيلن قبيان تجبرن أيكن دم وددر بتنا واحدة أجاران نسكر فتنتان مانتيلا ختصر ردو كان تنبره وقتن نفس زيت قطع زرن بمخانة تقسم نابلز جواز قبيا قديموها أمنا عود حنت أساتي بغدمون قبيا مس مانتيلن قدامو حريك بالكله وعنتها واخن مانتيلا سنعوس لزنبري تعذبون يرمالتيو نسو بتعجزت مزينوها نسا قلنا نخط مزنون قزي نبران نخمز بلا تعجزت حتى تسرحتون عقلي تعدلان عقلات نمدرخ ورسوا خلو هو خاتقن نمقابرين زورسوا حدوان بأوتوبوس غيرن أبكرن كوعزن كلخو حدا هو خبع الماكينة كم نفاس إننا شباب حلفنا نابي دليز والحسوات وحداتين ينبرون حدا سبنا أبكرن يخون باس عنا تشنببه كوعزن كله آفر كبو تسوي انت زي كوينو كم سابوس نسر عاد غيرو نابتز دلي وتخلص صحي خيديو ويوت حنباباي كابتز فرحنا يوصنان أما قد تقلبيتو رخيبنايو بس ما عدم تصدق أيكونا نمبر حجرو تحشاكا زبلو سوات ببزح نيرو مخونو أجمل كحلفة زرعية خلبي أنت يكويني يقصر زنبح أتنا أجمل الزروانير أنت سخونة أنت ودي أنت يكوين كلب ختم ولا أنخون تستنبح إحنا همزات رأينا سرح كوين النايو بزن حلف زلنا أم أنت من تاي خلب خت تقص مولو أنيران نسون أنا سداي سرح كوين النيو إيلو خطال لن خاله جن بسرح زي كوناس أمل كوين وين نخون تزنبح قرب عقل أنت زهلو نيرو حنساب نبيحو كحلفات ميلو مرأين نيرو قال يوسف كم زناي زخل ببحريات الله شلل زيبل كالتيفو بقيبل نزربا بجرو حيزو ويقوانتيرو يوصدمو نسخا أم مدمدم تخيب صحكا خلخا بتر العلو كهرمكات النعيبل عسبة عقستي كابلو ليبلت حمت هاب تحت مريت كوينو نلو الرسنن برتو اتصاطن بتعقست مسحلو فويو نابا لما الزلوات